ሰዓት 9 ኣኺሉ ኣስመራ ካብ ዝመደበሩ ስቱድዮ ኤሬ ቲቪ ዜናዊ መሰናድኦና ንፍልም ኣሎና። ከመይ ተምስዩ ዝኸበርኩም ተዓዘብትና? ንሎሚ ሓሙስ 4 ግንቦት ዝተዳለወ ዜናታት ውሽጥን ወጻእን ዘቕርበልኩም ተስፋልደት መብራህቱ እየ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ እፍልም። ሕብረተሰብ ንዘይጥቀመሉን ዕለቱ ዝወደቐን መድሃኒት ብውሑስ ኣገባብ ከወግድ ጻውዒት ቀሪቡ። ኣብ ዞባ ጋሽ ባርካ መልከፍቲ ዓሶ ንምግታእ ብውህደት ክስራሕ መተሓሳሰቢ ቀሪቡ። ኣብ ሽወደንን ኔዘርላንድስን ሰፊሕ ውዳቤ ህዝቢ ንምርግጋጽ ዝዓለመ ህዝባዊ ኣኼባታት ተኻይዱ። ዩክሬን ንፕሬዚደንት ቭላዲሚር ፑቲን ንምቕንጻል ከተካይዶ ዝወጠነት መጥቃዕቲ ከም ዝፈሸለ መንግስቲ ሩስያ ኣፍሊጡ። ዘቤታዊ ቱሪዝም ካብ ቀንዲ ደፋእቲ ረቋሒታት ንዕቤት ቁጠባ ቻይና ኮይኑ ከም ዘሎ ተገሊጹ። ኣሜሪካ ብጉልባብ ልምዓታዊ ደገፍ ንተቓወምቲ ፖለቲካውያን ሓይልታት እትገብሮ ምወላ ደው ክብል መንግስቲ ሜክሲኮ ጸዊዑ። መድሃኒታት ፈወስቲ መርዚ ስለ ዝኾኑ፣ ሕብረተሰብ ንዘይጥቀመሎምን ዕለቶም ዝወደቐን መድሃኒት ብውሑስ ኣገባብ ከወግድ ጻውዒት ቀሪቡ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ያሲን ሳልሕ ከቕርቦ እዩ። ንዘይትጥቀመሉን ዕለቱ ዝወደቐን መድሃኒታት ኣብ ቤትካ ምዕቃብ ካብ ጥቕሙ ጉድኣቱ ስለ ዝዓቢ፣ ብውሑስ ኣገባብ ክውገድ ከም ዝግባእ ኣቦ መንበር ሃገራዊ ፋርማሲቲካዊ ማሕበር ኤርትራ ኣቶ እያሱ ባህታ ጸዊዑ። ኣቶ እያሱ ነዚ ጻውዒት እዚ ዘቕረበ፣ ካብ 6 ክሳብ 11 ጉንበት ንዝካየድ ቅነ መድሃኒትን መበል 18 ስነ ፍልጠታዊ ዋዕላ ማሕበርን ምኽንያት ብምግባር ምስ ኤሪና ኣብ ዝገበሮ ቃለ መሕተት እዩ። ሓደ ካብቲ ኣብዛ ሰሙን እዚኣ ከም ቅነ መድሃኒት ኢልና ሓሲብናዮ ዘለና፣ ምምላስ ዘይንጥቀመሎም መድሃኒታት ኣብ ኣባይቲ፣ ኣብ መንበሪ ኣባይቲ ዝርከቡ ዝብሉ እዮም። ሕጂ፣ እዚ መደብ እዚ፣ ፋርማሲካዊ ማሕበር ኤርትራ ከም ሓሳብ ኣቕሪብዎ፣ ካልኦት መሻርኽቲ ኮይኑ ኸዓ ይሰርሕ ኣሎ። ሕጂ እንታይ ማለት እዩ እዚ? መድሃኒታት፣ ልዑል ጥንቃቐ ስለ ዘድልዮም፣ ኣብ ኣባይቲ ዝርከቡ መድሃኒታት ከዓ ብግቡእ ናብቲ ግቡእ መወገዲ ቦታ ብሞያውያን ተኣልዮም ክውገዱ ስለ ዘለዎም፣ ክሳብ ሕጂ ከምዚ ዓይነት ኣገባብ ስለ ዘይጸንሓና፣ ነዚ ሓድሽ ኣገባብ ንምትእትታው ዝዓለመ እዩ። በዚ መሰረት፣ እቲ ናይ ምውጋድ መድሃኒት መደብ ብውሑስ ኣገባብ ንኽካየድ፣ ብመልክዕ ፈተነ ኣብ ከተማ ኣስመራ ዝርከባ ትካላት መሸጣ መድሃኒት ናይ ተጠቃምነት ግዜኡ ዝወደቐ መድሃኒታት ካብ ህዝቢ ክቕበላ መደብ ከም ዘሎ ሓቢሩ። መድሃኒታት ፈወስቲ መርዚ እዮም ዝበለ ኣቶ እያሱ፣ ብግቡእ ምስ እንጥቀመሎም ህይወት ዘድሕኑ፣ እንተዘይኮይኑ ድማ ንህይወት ኣብ ሓደጋ ዘውድቑ ምዃኖም ብምንጻር፣ ኣገባብ ኣጠቓቕማ መድሃኒታት ጥንቃቐን ምስትውዓልን ዝመልኦ ክኸውን፣ ካብ ጥቕሚ ወጻኢ ዝኾኑ መድሃኒታት ድማ ብኣጋን ብግቡእን ክውገዱ ኣተሓሳሲቡ። ኣፍልጦ ሕብረተሰብ ኣብ ምውጋድ ግዜኦም ዘሕለፉ መድሃኒታት እንታይ ከም ዝመስል ንምፍላጥ፣ ኣብ 2019 ብዝተኻየደ መጽናዕቲ መሰረት፣ 50 ሚእታዊት ኣብ ዓይኒ ምድርን ናይ ከተማ ጓሓፍን ከም ዝውግድዎ፣ ኣብ 2023 ብዝተኻየደ ተመሳሳሊ መጽናዕቲ ድማ፣ 66 ሚእታዊት ኣብ ሓፈሻዊ ዘቤታዊ ጓሓፍ፣ 15 ሚእታዊት ድማ ኣብ ዓይኒ ምድሪ ክውገድ ምጽንሑ ክፍለጥ ተኻኢሉ ኣሎ። ዛጊት፣ ክልተ መጽናዕትታት ተኻይዶም፣ ውጽኢት ናይዞም መጽናዕትታት ከኣ ኣፈናዊ ሓበሬታ ረኺብና ኣለና። ንኣብነት ኣብታ ቀዳመይቲ መጽናዕቲ 2019 ዝተገብረት፣ 50 ሚእታዊት ካብቶም መጽናዕቲ ዝተኻየደሎም ዜጋታት፣ እቲ መድሃኒት ኣበይ ኢኹም ትውግድዎ ምስ ተባህለ፣ ገሊኦም ኣብ ዓይኒ ምድሪ ምእታው ወይ ከዓ ኣብቲ ሓፈሻዊ ናይ ጓሓፍ መጓሓፊ ከም ቅቡል ገይሮም ወስድዎ። ድሒሩ ዝተኻየደ መጽናዕቲ ኸኣ ተመሳሳሊ፣ እቶም 66 ሚእታዊት ኣብቲ ሓፈሻዊ ናይ መጓሓፊ ቦታ ከም ዝጉሕፍዎ፣ 15 ሚእታዊት ናብ ዓይኒ ምድሪ ከም ዘእትውዎ፣ እቶም 41 ሚእታዊት ንኻልእ ግዜ ክጥቀመና ተባሂሎም ኣብ ገዛ ከም ዝዕቅብዎ፣ ካብዚኦም እቶም 1.5 ሚእታዊት ጥራሕ እዮም ወይ ናብ ፋርማሲ ወይ ከዓ ናብ ትካላት ጥዕና ንመልሶ ዝብል ሓበሬታ ዝሃቡ። ስለዚ እዚ ኣዝዩ ኣሰካፊ ስለ ዝኾነ ኣፍልጦ ናይ ህዝቢ ምዕባይ የድሊ ከም ዝኾነ ክንግንዘብ ስለ ዝኸኣልና ኢና እዚ መደብ እዚ ኣበጊስና። መድሃኒታት ኣብ ዓይኒ ምድርን መጉሓፊታትን ምስ ዝውገዱ ብከላታት ሩባታትን ምንጭታት ጽሩይ ማይን ከም ዘኸትሉ ጠቒሱ ድማ ሕብረተሰብ ንቕሓቱ ከዕቢ መኺሩ። ኣብ መወዳእታ ኣቶ ኢያሱ ዛጊት ስድራ ቤታት ክጥቀማሉ ዘይከኣላ መድሃኒታት ዝውገደሉ ኣገባባት ከም ዘይጸንሐ፣ ካብ ወርሒ ግንቦት 2023 ጀሚሩ ግና ሓድሽ ኣገባብ ንምትእትታው ክካየድ ብዝጸንሐ ምድላዋት ኣብ ኩለን ፋርማሲታት መድሃኒታት ዝውገደሉ ቆፎታት ክዝርጋሕ ምዃኑ ኣነጺሩ። እዚ ከም ፈተነ ኣብ ኣስመራ ዝጅምር መደብ ኣድማዕነቱ ተራእዩ ኣብ ሓጺር ግዜ ኣብ ኩለን ከተማታት ኤርትራ ክተኣታቶ መደብ ከም ዘሎ ድማ ኣፍሊጡ። ኣብ ዞባ ጋሽ ባርካ ተርእዮ ዓሶ ንምግታእ ብዝተኻየደ ውሁድ ጻዕሪ ሓደገኝነት ናይቲ ሕማም እኳ እንተነከየ፣ ብሰንኪ ኣብ ሜላታት ምክልኻሉ ዝተራእየ ጉድለትን ሸለልትነትን ግና ቁጽሪ መልከፍቲ ይውስኽ ስለ ዘሎ፣ ንምቁጽጻሩ ተራ ሕብረተሰብን ናይ ስራሕ መሻርኽትን ክዓዝዝ ሰብ ሞያ ጥዕና ተሓሳሲቦም። ካብ 28 ሚያዝያ ክሳብ 2 ግንቦት ኣብ ንኡስ ዞባታት ሻምብቆ፣ ሞልቂ፣ ላዕላይ ጋሽን ጎልጅን ኣብ ዝተዋህበ ኣስተምህሮ፣ ክኢላታት ህዝባዊ ጥዕና ኣብ ዘመሓላለፍዎ መልእኽቲ፣ ዞባ ጋሽ ባርካ ንምርባሕ ጣንጡ ምቹእ ኣብ ርእሲ ምዃኑ፣ ህዝቢ ኣብ ምክልኻል ሕማም ዓሶ ኣተኩሮ ክወስዶ ዝጸንሐ ተበግሶታት ብምድኻሙ፣ መልከፍቲ ወሰኽ የርኢ ከም ዘሎ ገሊጾም። እቶም ሞያውያን ወሲኾም፣ ኣብቲ ዞባ ዝተፈላለየ ዓይነትን ባህርን ዘለዎም ኣራሰንቲ ሕማማት ክስዕቡ ዝኽእሉ ዓሌታት ጣንጡ ብብዝሒ ስለ ዝረኣዩ፣ ንምቁጽጻሮም ሕብረተሰብ ውዳቤታቱ ኣሐይሉ መራብሒ ጣንጡ ከወግድ፣ ግቡእ ኣጠቓቕማ ናሙስያ ከዘውትር፣ ከምኡውን ኣብ ዝተጸንዐ ቦታታት ጸረ ጣንጡ መድሃኒት ኣብ ምንጻግን መራብሒ ጣንጡ ኣብ ምድፋንን ክዋሳእ ብምዝኽኻር፣ ኣመሓደርቲ ከባብን ጸለውቲ ሰባትን ንቕሓት ሕብረተሰብ ክብ ኣብ ምባልን ኣድማዕነት ወፈራታት ኣብ ምርግጋጽን ክነጥፉ ተላብዮም። ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ብጊድኡ፣ ጠንቂ መልከፍቲ ዝኾኑ ብተደጋጋሚ ዝረኣዩ ድኽመታት ድሕሪ ምዝርዛር፣ ንቕሓት ሕብረተሰብ ዘዕቢ ጎስጓሳት ብዝለዓለ ክስርሓሉ ጸዊዑ። ኣመሓደርቲ ንኡስ ዞባታት ብወገኖም፣ ብሰንኪ ሸለልትነትን ግጉይ ኣጠቓቕማ ናሙስያን ዝስዕብ መልከፍቲ ዓሶ ዘውርዶ ሃስያ ቀሊል ስለ ዘይኮነ፣ ኣመሓደርቲ ከባቢ ምስ ኣብ ከባቢኦም ዝርከቡ መሻርኽቲ ተወሃሂዶም ክሰርሑ፣ ልዕሊ ዓቕሞም ንዝኾነ ድማ ዝምልከቶ ኣካል ቆላሕታ ክገብረሉ ተማሕጺኖም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኮባባን ኣቦ ወንበር ባይቶ ኣቶ ዑስማን መሓመድ ዓሊን ኣብ ዝሃብዎ መዛዘሚ ቃል፣ ንኣገዳስነት ናይቲ ብሰብ ሞያ ጥዕና ዝተዋህበ ኣስተምህሮታት ብምጥቃስ፣ ኩሉ ሜላታት ምክልኻል ዓሶ ብውጥንን ብዕቱብነትን ክትግበር ተላብዮም። ኣብ መወዳእታ ተሳተፍቲ መልከፍቲ ዓሶ ንምግታእ ኣብ ኣገባብ ኣጠቓቕማ ሜላታት ምቁጽጻሩ ብዕምቆት ድሕሪ ምዝታይ፣ ንምትግባሩ ዝሕግዝ ሕግን ውጥን ስራሕን ኣውጺኦም። ኣብ ሽወደንን ኔዘርላንድስን ውዳበን ሰፊሕ ተሳትፎን ህዝቢ ንምርግጋጽ ዝዓለመ ህዝባዊ ኣኼባ ተኻይዱ። ብመልክዕ ጸብጻብ ንዝተዋሃደ ትሕዝቶ ንግስቲ ኣዜብ ብርሃነ ከተቕርቦ እያ። ኣብ ከተማ ኒሾፒንግ ሽወደን ሰፊሕ ውዳቤ ህዝቢ ንምርግጋጽን ንምሕያልን ዝዓለመ ህዝባዊ ኣኼባ ብ30 ሚያዝያ ተቓኒዑ። ኣብቲ ልዕሊ 200 ወከልቲ ማሕበረ ኮማት፣ ሃገራውያን ውዳቤታትን ማሕበራትን ዝተሳተፍዎ ኣኼባ፣ ኣብ ኤምባሲ ኤርትራ ሓላፊ ህዝባውን ኮማውን ጉዳያት ኣቶ ሲራክ ባህልቢ፣ ሓያል ውዳቤ መሰረት ሓያል ማሕበረሰብ፣ ሓያል መሪሕነትን ሓያል ሃገራዊ ወንን ስለ ዝኾነ፣ ምዕዛዝ ሃገራዊ ውዳቤታት ብተሳትፎ ንቑሕ ህዝቢ ብዕቱብ ክስርሓሉ ከም ዝግባእ ገሊጹ። ብሓያል ሃገራውነት ዝተሃንጸ ውዳቤ ቀንዲ ራኢኡ ረብሓታት ማሕበረሰብ ገይሩ ከም ዝሰርሕ ዝሓበረ ኣቶ ሲራክ፣ ሰፊሕ ሱታፌ ዘለዎ ውዳቤ እቲ ቀንዲ ምንጪ ሃገራዊ ክብርታት ከም ዝኾነ ብምብራህ፣ ብዝለዓለ ክስርሓሉ ተላብዩ። ኣደ መንበር ሃማደኤ ኣብ ሽወደን ወይዘሮ ሳባ ተኽለ ብወገና፣ ንሃገራዊ ዕላማን ምድንፋዕ ማሕበርን ዝዓያ ደቂ ኣንስትዮ ኣብ ምምልማልን ቁጽሪ ኣባላት ኣብ ምስሳንን ቀዳምነት ክወሃቦ ከም ዝግባእ ኣብሪሃ። ኣቦ ወንበር ህግደፍ ጨንፈር ሽወደን ኣቶ ኣማኑኤል መንግስቱ ድማ፣ ንጡፍ፣ ራኢኡ ዝፈልጥን ናብ ዕላምኡ ዘተኩርን ውዳቤ ዓወቱ ግድን ስለ ዝኾነ፣ ማሕበረ ኮማትን ማሕበራትን ንኣለይተን በብደረጅኡ ክብ ዝብል ሞያ ኣብ ምስናቕ ክነጥፋ ተላብዩ። ኣቦ ወንበር መንእሰያት ህግደፍ ኣቶ ፊልሞን ተኽላይ ድማ፣ ብሓያል ውዳቤኡ ዝልለ ወሪሱ ዘውርስ መንእሰይ ንምኹስኳስ ብውህደት ምስራሕ ከም ዘድሊ ኣገንዚቡ። ኣብ መወዳእታ ኣገደስትን ሓበራዊ መረዳእታ ክፈጥሩ ዝኽእሉ መደባት ስራሕ ተሓንጺጾም። እዚ ከምዚ ኢሉ እንከሎ፣ ኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት ቤነሉክስን ኣቶ ነጋሲ ካሳ፣ ኣገዳስነት ሓያልን ሰፊሕን ውዳቤ ህዝቢ ንዕዉት ዕማም ህንጸት ሃገር ብዝብል ኣርእስቲ፣ ብ29 30 ሚያዝያ ኣብ ከተማታት ኣምስተርዳምን ሮተርዳምን ህዝባዊ ሰሚናር ኣካይዱ። ሓያል ውዳበን ሰፊሕ ተሳትፎን ህዝቢ ፖለቲካዊ ሓይሊ ብምቋም ኣድማዕነትን ውጽኢታውነትን ስራሕ የውሕስን ዓወት የረጋግጽን ዝበለ ኣምባሳደር ነጋሲ፣ ሓያል ውዳበን ሰፊሕ ተሳትፎን ንምርግጋጽ ቀጻሊ ክስራሕ ከም ዘለዎ ኣገንዚቡ። ካብ ቆንስላውን ህዝባውን ጉዳያት ኣቶ ኢሳቕ ምናሴ ብወገኑ፣ ብዛዕባ ንህዝቢ ዝወሃብ ኣገልግሎትን ተኣታትዩ ዘሎ ሓድሽ ኣገባብ ስራሕን መብርሂ ሂቡ። ኣብ ከተማ ኣቑርደት እናዓበየ ንዝመጸ ጠለብ ጽሩይ ዝስተ ማይ ንምምላእ ክካየድ ዝጸንሐ ጻዕሪ ዝምስገን ውጽኢት ከም ዝተረኽቦ ሓላፊ ኣገልግሎት ልምዓት ማይ እታ ከተማ ኣቶ ብርሃነ መሓሪ ሓቢሩ። ኣገልግሎት ቀረብ ጽሩይ ዝስተ ማይ ብቐዋሚ መስመር ንነቑጣታት መዐደሊ ማይን ቦጣትን ከም ዝወሃብ ዝጠቐሰ ኣቶ ብርሃነ፣ ኣብዘን ዝሓለፋ 10 ዓመታት ጥራይ 452 ተወሰኽቲ ቆጸርቲ ከም ዝተዓደለ፣ ኣብ ዞን 3 ኣርባዕተ መዐደሊ ነቑጣታት ከም ዝተዋደደ፣ ነቲ ብቦጣት ዝወሃብ ኣገልግሎት ንምስፋሕ ድማ 10 ተወሰኽቲ ቦጣት ከም ዝተመደባ ኣብሪሁ። ኣብዚ ግዜ እዚ 75 ሚእታዊት ካብ ነበርቲ እታ ከተማ ብመስመር ማይን ቦጥን፣ ዝተረፈ 25 ሚእታዊት ድማ ካብ ነቑጣታት መዐደሊ ማይ ከም ዝሰትዩ ከኣ ገሊጹ። ብዘይካዚ ኣብ ምምሕዳር ከባቢ ኢንገርነ ልዕሊ 200 ስድራ ቤታት መስመር ማይ ክዝርግሓለን እንከሎ፣ ዝተረፈ ነባሪ ድማ ካብ ኣርባዕተ ነቑጣታት ከም ዝግልገል ኣረዲኡ። ኣቶ ብርሃነ መወዳእታ፣ ወነንቲ ቦጣት ናህሪ ዋጋ ነዳዲ ኣመኽንዮም ዝሓትዎ ልዑል ክፍሊት ኣብ ተገልገልቲ ምዕዝምዛም ይፈጥር ስለ ዘሎ፣ ሓበራዊ ስጉምቲ ክውሰድ ኣዘኻኺሩ። ኣብ ንኡስ ዞባ ሓመልማሎ ካብ 28 ሚያዝያ ክሳብ 1 ግንቦት ባህላውን ስፖርታውን ቅነ ተምሃሮ ተኻይዱ። እቲ ቅነ ስፖርታዊ ግጥማት፣ ውድድራት ስነ ጽሑፍ፣ ባህላዊ ደርፍታትን ያታዊ ኣልባሳትን፣ ከምኡውን ሓፈሻዊ ፍልጠትን ስእልን ዘጠቓለለ እዩ ነይሩ። ቅነ ተምሃሮ ብቕዓት ተሳተፍቲ ክብ ኣብ ምባል ዓቢ ተራ ስለ ዘለዎ፣ ብተገዳስነትን ዕቱብነትን ክድፍኣሉ ኣብቲ ንኡስ ዞባ ሓላፊ ባህሊ፣ ስፖርትን ጥዕናን መምህር ኪዳነ ገብራይ ጸዊዑ። ንኣገዳስነት ቅነ ተምሃሮ ኣብ ምኹስኳስ ብቑዓትን ተወዳደርትን ተምሃሮ ዘብርሀ መምህር ኪዳነ፣ ሚኒስትሪ ትምህርቲ ኣብ ካሪክለም ኣእትዩ ክሰርሓሉ ምጽንሑ ንረብሓታቱ ብምግንዛብ ከም ዝኾነ ሓቢሩ። ሓላፊ ትምህርቲ ኣብ ንኡስ ዞባ ሓመልማሎ መምህር ጃብር ኢብራሂም ብወገኑ፣ ቅነ ተምሃሮ ካብ ክፍልን ቤት ትምህርትን ዝብገስ ሕድሕዳዊ ናይ ውድድር መንፈስ ዘዕቢ ምዃኑ ጠቒሱ፣ ተምሃሮ ዕቱባት ኮይኖም ተወዳዳርነቶም ከዕብዩ ብምትሕስሳብ፣ ወለዲ፣ ምምሕዳራትን ካልኦት መሻርኽቲ ኣካላትን ንዘርእይዎ ተሳትፎ ኣመስጊኑ። ሓላፊ ህግደፍ ኣብቲ ንኡስ ዞባ ሜጀር ዓምር መሓመድ ከኣ፣ ቅነ ተምሃሮ ካብ ዘለዎ ንላዕሊ ክሰፍሕን ክምዕብልን፣ ቅሩብነትን ተሳታፍነትን ኣብያተ ትምህርቲ፣ መምህራንን ተምሃሮን ክዓዝዝ ተላብዩ። ኣብ መወዳእታ ንዕዉታት ሽልማት ተዓዲሉ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዩክሬን ንፕሬዝደንት ቭላድሚር ፑቲን ንምቕንጻል ኣብ ከተማ ሞስኮ ክተካይዶ ዝወጠነት ደብዳብ ሰብ ኣልቦ ነፈርቲ ከም ዝፈሸለ መንግስቲ ሩስያ ኣፍሊጡ። ሓይሊ ኣየር ሩስያ ነቲ ትማሊ 3 ግንቦት ብክልተ ሰብ ኣልቦ ነፈርቲ ክካየድ ዝተፈተነ መጥቃዕቲ ከም ዘበርዓኖ እዩ ኣፍሊጡ። ነቲ ስጉምቲ ሽበራዊ ክብል ዝገለጾ መንግስቲ ሩስያ ተሪር መልሰ ግብሪ ከም ዝህበሉ ኣጠንቂቑ ኣሎ። ዩክሬን ኣብ ልዕሊ ሲቪላዊ ዕላማታት ሩስያ ተደጋጋሚ መጥቃዕትታት ከተካይድ ምጽንሓ እዩ መንግስቲ ሩስያ ዝኸስስ። ኣሜሪካ ብእትመርሖ ኪዳን ሰሜን ኣትላንቲክ ኔቶ እናተጓሃሃረ ዓመቱ ኣሕሊፉ ዘሎ ኲናት ዩክሬን ዝኸፍአ ኣንፈት እናሓዘ ይኸይድ ከም ዘሎ ወተሃደራውያን ተንተንቲ ይሕብሩ። ኣሜሪካ ልዕሊ 300 ሚልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ንዩክሬን ከም እትገብር ኣፍሊጣ። እዚ ወተሃደራዊ ደገፍ ድሕሪ ነሓሰ 2021 መንግስቲ ኣሜሪካ ብወግዒ ንዩክሬን ዝገብሮ ዘሎ መበል 37 ናይ ዕጥቅን ስንቅን ደገፍ ምዃኑ እዩ ተሓቢሩ። እቲ ደገፍ ብቐንዱ ኣብቲ ዩክሬን ኣብ ልዕሊ ሩስያ ከተካይዶ ምዃና ዝገለጸቶን ፕሬዚደንት ቭላድሚር ዜሌንስኪ ኣብ ቀረባ መጻኢ ከም ዝብገስ ዝሓበሮን መልሰ መጥቃዕቲ ዝውዕል ምዃኑ እዩ ዝሕበር ዘሎ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ኣብ ዝሃቦ ጋዜጣዊ መግለጺ፣ ሃገራት ምዕራብ ዝኾነ ዓቐን፣ ብዝሕን ርቀትን ዘለዎ ኣጽዋር ንዩክሬን እንተሃባ፣ ኣብ ውጽኢት እቲ ኲናት ዘምጽኦ ፋይዳ ከም ዘየሎ እዩ ገሊጹ። ዘቤታዊ ቱሪዝም ካብ ቀንዲ ደፋእቲ ረቋሒታት ንዕቤት ቁጠባ ቻይና ኮይኑ ከም ዘሎ ተገሊጹ። እዚ ዝተሓበረ ዝሓለፈ ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ኣብ ዝተፈላለየ ኩርናዓት ቻይና ልዕሊ 247 ሚልዮን ብውልቅን ብእኩብን ዑደት ከም ዘካየዱ ሚኒስትሪ ቱሪዝም ድሕሪ ዘውጽኦ ጸብጻብ እዩ። እዚ ምስ ቅድሚ ተርእዮ ኮቪድ-19 ክነጻጸር እንከሎ ብልዕሊ 20 ሚእታዊት ዕቤት ከም ዘርኣየ ዘነጸረ እቲ ሚኒስትሪ፣ ኣብቲ ጽላት ተመዝጊቡ ንዘሎ ገስጋስ ዘጉልሕ ምዃኑ ኣረዲኡ። ኣብቲ ዕለት ዑደተኛታት ልዕሊ 21 ቢልዮን ዶላር ወጻኢ ከም ዝገበሩ ዘመልከተ እቲ ጸብጻብ፣ እዚ ንኣስተዋጽኦ ዘቤታዊ ቱሪዝም ኣብ ዕቤት ቁጠባ እታ ሃገር ዘነጽር ምዃኑ ኣፍሊጡ። ቻይናውያን በጻሕቲ ናብ ዝተፈላለያ ሃገራት ዝገብርዎ ዑደት እውን ከም ዝዛየደ ዝጠቐሱ ጸብጻባት፣ ንዕኦም ንምእንጋድን ንምስሓብን ዝተፈላለያ ሃገራት ስጉምትታት ክወስዳ ይረኣያ ምህላወን የረድኡ። መንግስቲ ኣሜሪካ መንገድታት ኣየር ቻይና ዘካይድኦ በረራታት ክውስኻ ፍቓድ ምሃቡ ድማ ኣካል ናቱ ምዃኑ እዩ ዝግለጽ። ኣሜሪካ ብጉልባብ ልምዓታዊ ደገፍ ብመንገዲ ዩኤስኤይድ ኣቢላ ንተቓወምቲ ፖለቲካውያን ሰልፍታት ተጻረርቲ ጉጅለታትን እትገብሮ ምወላ ደው ክብል መንግስቲ ሜክሲኮ ጸዊዑ። ፕሬዚደንት ማኑኤል ሎፔዝ ኦብራዶር ትማሊ 3 ግንቦት ናብ ፕሬዚደንት ጆ ባይደን ኣብ ዝሰደዶ መልእኽቲ እዩ ነዚ ጻውዒት ኣቕሪቡ። ፕሬዚደንት ኦብራዶር ኣብ መልእኽቱ ነቶም ኣንጻር መንግስቱ ዝንቀሳቐሱ ንምድጋፍ መንግስቲ ኣሜሪካ ዝገብሮ ምወላ ቅሉዕ ምትእትታው ኣብ ውሽጣዊ ጉዳያት ሃገሩ ምዃኑ ከሲሱ። ፕሬዚደንት ኦብራዶር ብዘይካዚ መንግስቲ ኣሜሪካ ዘካይዶ ዘሎ ቅሉዕ ምትእትታው ንኣህጉራዊ ሕግታት ዝጥሕስ፣ ከምኡውን ኣብ መንጎ ክልተ ልኡላውያን ሃገራት ክህሉ ንዝግብኦ ዝምድናታት ዝጻረርን ዘቆናጽብን ምዃኑ እዩ ሓቢሩ። ኣሃዱታት ስለያ ኣሜሪካ ኣብ ልዕሊ መንግስቲ ሜክሲኮ ዘካይድኦ ምጽንጻን ተቐባልነት ከም ዘይብሉ ፕሬዚደንት ኦብራዶር ብ18 ሚያዝያ ንዝተቓልዐ ሰነዳት ኣሜሪካ ብምጥቃስ ተቓውሞኡ ምግላጹ ዝዝከር እዩ። እዚ ዘይሕጋዊ ተግባራት ኣሜሪካ ንዝምድነአን ብኣሉታ ዝጸሉ ምዃኑ እዩ መንግስቲ ሜክሲኮ ብተደጋጋሚ ክሕብር ጸኒሑ። ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሕብረተሰብ ንዘይጥቀመሉን ዕለቱ ዝወደቐን መድሃኒት ብውሑስ ኣገባብ ከወግድ ጻውዒት ቀሪቡ። ኣብ ዞባ ጋሽ ባርካ መልከፍቲ ዓሶ ንምግታእ ብውህደት ክስራሕ መተሓሳሰቢ ቀሪቡ። ኣብ ሽወደንን ኔዘርላንድስን ሰፊሕ ውዳቤ ህዝቢ ንምርግጋጽ ዝዓለመ ህዝባዊ ኣኼባታት ተኻይዱ። ዩክሬን ንፕሬዚደንት ቭላዲሚር ፑቲን ንምቕንጻል ከተካይዶ ዝወጠነት መጥቃዕቲ ከም ዝፈሸለ መንግስቲ ሩስያ ኣፍሊጡ። ዘቤታዊ ቱሪዝም ካብ ቀንዲ ደፋእቲ ረቋሒታት ንዕቤት ቁጠባ ቻይና ኮይኑ ከም ዘሎ ተገሊጹ። ኣሜሪካ ብጉልባብ ልምዓታዊ ደገፍ ንተቓወምቲ ፖለቲካውያን ሓይልታት ትገብሮ ምወላ ደው ክብል መንግስቲ ሜክሲኮ ጸዊዑ። ንሎሚ ሓሙስ 4 ግንቦት ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ብሩኽ ምሸት።